ኣምፅአዮ እቲ ሕቶ መስለካ? ሰብ ዘለዎ እዩ ዝገብር። ግድን ኣይኮነን ገንዘብ። ወላ እውን ተስፋ። ተስፋ። ንሕና እውን ሲ ብተስፋ ኢና ንነብር። ኣብቲ ቃለ መሕትት ምስ ረኣኹ ኣነ ንባዕለይ ሲ ዝስማዓካ ነገር ኣሎ፣ ፅቡቕ ነገር ዝስማዓካ ነገር ኣሎ። ኣበይ ነይሩ ኢልካ ትሓስብ ኢኻ፣ ግን ግዜን ኩነታትን ኣየፍቅደልካን እምበር ኣበይ ይህሉ ዝተዋሳኣይ እዚ ኢልካ ካብ ምሕሳብ ሲ ኣይተዕርፍን ኢኻ። ሕጂ ካብ ውሽጢ ሃገር ክብል ከለኹ ዋላ ብደወል ድዩ ዋላ ብገለ ማለተይ እንዴ። ነዚ ክብለካ ከለኹ እንታይ ሕቶ ኣብ ርእሰይ መፂ መስለካ? እቶም ምሳኻ ኣብ ስነ ጥበብ ዓለም ዝነጥፉ ስነ ጥበበኛታት ከ ኣበይ ኣለኻ ይብሉኻ ዶ? ደሃይካ ይገብሩ ዶ? ወይ ድሕሪ እዚ ዝተኻየደ ቃለ መሕትት ከ እንታይ ግብረ መልሲ ረኺብካ ካብኦም? እንታይ መሰለኪ፣ ኣብ ሓንቲ ጓል ዓድናስ መርዓ ኣብይዋ ደንጉይዋ። መርዓ ምስ ደንጉያ ንደብረ ሲና ኸይዳ። ንደብረ ሲና ምስ ከደት መቸም እዛ ጓል ሙሉእ ምሸት ኣምስያ፣ ለይቲ ምስ ኮነ ሽዑ ብድድ ኢላ ተሲኣ ደርፊ። ኣደይ ብኹድኑ ብኹድኑ ኢላታ ንደብረ ሲና። ኣደይ ብኹድኑ ኢላታ። እናቶም ብኹድኑ። ስለምንታይ? እቶም ኩሎም ብኹድኑ እየ ዝብሎ። ስለምንታይ? ሓደ ሰብ ጠፊእካ ደሃዩ ኣበይ ኮን ህሉ ክብለካ ነይሩ። ሰብ ኣብ ከለዎ ጥራይ ክትፈትዎ ይብልካን። ወረ ገሊኦም ሰላም ዳርጋ ዝምርኩስ ዝሓዘ ዝሕሙም ዝስ ዳርጋ ኣይንፈልጥን ኢና ኣይንፈልጦን ኢና ድብሉኻ ኣይሰኣኑን። ስለምንታይ? ካብቲ ዓይነቶም ትርኢ። ሽዑ ሞባይል ኣውፂኦም ከምዚ ኢሎም ይኸዱ ገለ ኣሎ። ግን ዲሓምም ሰብ የለን፣ ሽግርካ ደይበፅሖ የለን። ንሓውና ከዓ ኣጆኻ ተበልና ተስፋ ተገበርና። እንታይ መስለኪ፣ ስነ ጥበባዊ፣ ኣነ ስነ ጥበባዊ ፀሪፍካ ከይትብልኒ እምበር ስነ ጥበባውን ሰኽራምን ሓደ እየ ድብሎ። ስለምንታይ ትሓዙለይ? ስለምንታይ ሰኽራማት ምስኦም ክሰቲ ፀኒሑ መይቱ እንተኢሎም ፅባሕ ክንበፅሕ ብሎ ይርስዕዎ። ስነ ጥበባውያን ከዓ መቸም ዳርጋ ኣይዝክሩኻን። ኣበይ ኣሎ? እሶም እንዲዮም ደኣ በጊሶምኻ። ግን ኣበይ ኣሎ ዝበለኒ ከዓ የለን። እወ፣ ሕጂ ንምንታይ?